ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 12 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ብዝተገብረ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ መራሕቲ ሱዳን ኣብጺሑ። ኣብ ንኡስ ዞባ ናቕፋ ምህርቲ ካብ ኣንበጣ ንምክልኻል ጻዕርታት ይካየድ ኣሎ። ተጻረርቲ ሓይልታት ሊብያ ምርጫ ንምክያድ ኣብ ኣፈናዊ ስምምዕ ከም ዝበጽሑ ተገሊጹ። መበል 37 ዋዕላ መራሕቲ ኣባል ሃገራት ውድብ ደቡባዊ ምብራቕ ኤስያ ኣብ ቪየትናም ይካየድ ኣሎ። ህቦብላዊ ማዕበል ቫንኮ ኣብ ፊሊፒንስ ሰብኣዊ ንዋታውን ትሕተ ቅርጻውን ዕንወት ኣውሪዱ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 12 ሕዳር ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጾም። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያን ሱዳንን ዝተመልሱ ዜጋታት፣ ሓንቲ ኣብ መወሸቢ ማእከል ሻምብቆ፣ ሓደ ድማ ኣብ መወሸቢ ማእከል ኦም ሓጀር ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባታት ጋሽ ባርካን ዓንሰባን ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ነናብ ቤቶም ተፋንዮም። ንሳቶም ድማ ሓሙሽተ ኣብ ሆስፒታላት ዞባ ጋሽ ባርካ፣ ሓደ ድማ ኣብ ሆስፒታል ዞባ ዓንሰባ ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 493 በጺሑ ኣሎ። 444 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 49 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 12 ሕዳር 2020። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ከምኡውን ቀዳማይ ሚኒስተር ዓብደላ ሓምዶክ ኣብጺሑ። መልእኽቲ ፕሬዚደንት ኢሳያስን ምስ ክልቲኦም መራሕቲ ዝተኻየደ ዘተን ምዕዛዝ ክልተኣዊ ዝምድናን ምስማር ዞባዊ ምትሕግጋዝ ማእከል ዝገበረ እዩ። ክልቲኦም ወገናት ኣብቲ ኣጋጣሚ ብዛዕባ ህልው ምዕባለታት ናይ ሓባር ጎረቤት ዝኾነት ሃገር ኢትዮጵያ እውን ሓሳብ ንሓሳብ ተለዋዊጦም። ኣብ ንኡስ ዞባ ናቕፋ ምህርቲ ካብ ኣንበጣ ንምክልኻል ምምሕዳር እቲ ንኡስ ዞባ ምስ ህዝብን ሞያውያን ሕርሻን ብምዃን ጻዕርታት የካይድ ኣሎ። ወኪል ኤሪና መሓሪ በላይ ነቲ ዝተሰላሰለ ዕማም ኣመልኪቱ ንዘዳለዎ ጸብጻብ ኤደን ገብረስላሰ ከተቕርቦ እያ። ኣብ ዝሓለፈ ቀረባ መዓልታት ካብ ኢትዮጵያ ተበጊሱ ብከበሳታት ኤርትራ ኣቢሉ ናብ ንኡስ ዞባ ናቕፋ ምምሕዳራት ከባቢ ሮራ ሓባብን ኣግራዕን ዝሰገረ ወራር ኣንበጣ ናይ ምቁጽጻር ስራሕ ይሰላሰል ከም ዘሎ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ገሊጹ። ሎሚ ዓመት ኣብ ንኡስ ዞባ ናቕፋ ብጠቕላላ ልዕሊ 6,000 ሄክታር ተሓሪሱ ዝተፈላለየ ኣእካልን ጥረታትን ከም ዝተዘርአ፣ ብዝነበረ ህጡር ክራማት ድማ ኣብ ጽቡቕ ደረጃ ከም ዝበጽሐ ዝሓበረ ኣቶ መሓመድ ዓሊ፣ ካብ ሓደጋ ኣንበጣ ንምክልኻል ሓረስቶትን ሞያውያን ሕርሻን ኣብ ቀጻሊ ዕዮ ከም ዘለዉ ኣብሪሁ። ኣብ ሮራ ሓባብ እንተሪኢኻ ስገም፣ ስርናይ፣ ባልዱንጋ፣ ኣንዓተር፣ እንጣጢዕ ገለ እዩ ዝዝራእ። ኣብቲ መታሕት ድማ ካብ ናቕፋ ክሳብ ኣግራዕ ዘሎ ድማ ማሸላን ዕፉን እዩ። ሕጂ ብፍላይ ኣብዚ ከባቢ ናይ ኣግራዕ ሎሚ ዓመት ብሓረስቶት ፍሉይ ስርሓት እዩ ተሰሪሑ። ሓደ እቲ መሬት ትሑት ስለ ዝኾነ፣ ምስ መታሕት ስለ ዝኾነ፣ ብቐጥታ ማይ ከምቲ ከበሳ ናብ ሮራ ሓባብ ስለ ዘይረክብ፣ እቲ ናብኡ ዝኣትዋ ወሓይጅ ብኣብዑር፣ ብኣዱግ፣ ብጉልበቶም ሓረስቶት ኩሎም ይሰርሑ ሓግዮም ሎሚ ዓመት። ናይዚ ውጽኢት ድማ ካብቲ ዝሓለፈ ዓመታት፣ ወላ ኣብቲ እኽሊ እንተረኣኻ ዝያዳ እዩ ነይሩ ሎሚ ዓመት። ነቲ ባልዕ ንምቁጽጻር ሚኒስትሪ ሕርሻ ዘድሊ መሳለጥያታት፣ ናውትን ክኢላታትን ኣዋፊሩ ለይትን መዓልትን ይሰርሕ ከም ዘሎ ጠቒሱ ድማ፣ ኣብ ካልእ ከባቢታት ሃገር ብዝተጠርየ ተመክሮ እቲ ዕማም ዕዉት ከም ዘሎ ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ሰራሕተኛታት መንግስቲ ጎኒ ጎኒ ሓረስቶትን ክኢላታት ሕርሻን ተዋፊሮም ንዝገብርዎ ዘለዉ ኣበርክቶ ብምምስጋን፣ ብዘይካ ኣብ ውሱን ከባቢታት ምምሕዳር ከባቢ ኣግራዕ ዘጋጠመ መጠናዊ ጉድኣት፣ ነበርቲ ካልኦት ምምሕዳራት ከባቢ ምህርቶም ስለ ዝኣከቡ ዝወረደ ክሳራ ከም ዘየለ ብምጥቃስ፣ ቀለብ ጥሪት እውን ኣቓልቦ ተዋሂቡ ይስርሓሉ ከም ዘሎ ገሊጹ። ላባ፣ እንድላል፣ ባቕላ፣ ማሬት ኣብዚአን ኣርባዕተ ከባቢ ብመሰረቱ ኣብ እኽሊ ዝበሃል ኣይዓሰልናዮን ወይ ኣይዓሰለን። ዳርጋ ኣብ ኩሉ እቲ እኻል ተዓዊትናሉ ኢና። ምኽንያቱ ብኣግኡ እተን ዝእከባ እቲ ዝነቐጸ ብምሉኡ ብኣግኡ ኣኪብና ኢና። ህዝቢ ከተማ ናቕፋ ብምሉኡ እቲ ዝኣቱ እትዮሞ እዮም። እቲ ምጉናእ፣ እቲ ምቑራጽ ተቖሪጹ እዩ። ሕጂ እቲ ናይ ምድሓን ነቲ ኣግራብን ሳዕርን እዩ ኣብዚ ዝካየድ ዘሎ። ብዝኸዓለ ከኣ እቲ ናይ ንኡስ ዞባ ናይ ከባቢ ኣግራዕን ዒላ ጸላምን ዒላ ጻዕዳ ዳርጋ 2000 ዝኸውን ሄክታር ኢና ሓሪስና ነርና ኣብዚ ዓመት እዚ ኣብ ኣግራዕ ጥራሕ። ካብዚ ሕጂ እቲ ዝበዝሕ ተኸላኺልናዮ። ሚኒስትሪ ሕርሻ ብሓቂ ናይ ካብ ዞባ መጺኦም እቶም ዘለዉ ጨንፈር ናትና ብምሉእ ሕጂ ኣርባዕተ መካይን ኣብኡ ኣለዋ፣ ነዝጋ ኣለዋ። ሓረስቶት ኣብ ዝሃብዎ ርእይቶ፣ ሳላ ቅልጡፍ ሓበሬታ ሚኒስትሪ ሕርሻ ዝኣኸለ ምህርቶም፣ ብፍላይ ድማ ስገምን ስርናይን ከም ዝኣከቡ ብምግላጽ፣ ሕርሻታቶምን መግቢ ጥሪቶምን ካብ ኣንበጣ ንምድሓን ብሞያውያን ሕርሻን ምምሕዳራትን ዝተገብረሎም ደገፍ ሞጊሶም። ኣብ ዞባ ማእከል ኣብ ቁጽጽር ብቕዓት ዘርኢ፣ ኣገዳስነት ውሸባ እንስሳን ቡቕልን ውጽኢቶምን፣ ውሑስ ኣገባብ ኣጠቓቕማ ጸረ ባልዕ፣ ከምኡውን ምውሓስ ድሕነት መግቢ ሰብን እንስሳን ዘተኮረ ዓውደ ዘተ ካብ 9 ክሳብ 12 ሕዳር ተኻይዱ። እዚ ሓለፍቲ ጨናፍር ሕርሻ ኣብ ንኡስ ዞባታት ከምኡውን ኣብ ዓውድታት ሕርሻን ንግድን ዝነጥፉ ሰብ ሞያ ዝተሳተፎ ዓውደ ዘተ፣ ኣፍልጦ ሓረስቶትን ኣብቲ ዓውዲ ዝነጥፉ ወነንቲ ትካላትን ክብ ብምባል ብቑዕ ምህርቲ ናብ ዕዳጋ ዝቐርበሉ ባይታ ንምርግጋጽ ዝዓለመ እዩ። ኣብ ክፍሊ ሕርሻን መሬትን ዞባ ማእከል ሓላፊ ጨንፈር ልምዓት ቡቕልን ዘራእትን ኣቶ ኣስራት ሃይለ ኣብ ዘስምዖ ቃል፣ ዝወጹ ሕጋጋትን መምርሒታትን ብግቡእ ብምፍላጥ፣ ስነ ፍልጠታዊ ኣገባብ ብምኽታል፣ ነቲ ዝድለ ዕላማ ንምውቃዕ መሰረታዊ ከም ዝኾነ ገሊጹ። ኣብቲ ዓውደ ዘተ፣ ምብዛሕ ምሩጽ ኣዝርእቲ ብዓይነትን ምህርትን፣ ኣገባባት ኣተዓቓቕብኦምን ቀጻልነት ዝርግሐኦምን፣ ትርጉምን ኣገዳስነትን ውሸባ ናብ ሃገር ዝኣቱን ብመልክዕ ሰደድ ዝለኣኹን እንስሳታትን ቡቕልን ውጽኢቶምን፣ ከምኡውን ውሑስ ኣጠቓቕማ ጸረ ባልዕን ምሕደራ መድሃኒትን ብሰፊሑ ተዘሪብሉ። ኣብ መደምደምታ፣ ሓላፊ ጨንፈር ኣገልግሎት ዞባዊ ቁጽጽር ዞባ ማእከል መንእሰይ ዮሃንስ ገብረልዑል፣ ኣብ ዞባ ማእከል ሳላ ዝተኻየደ ውሁድ ስራሕ፣ ኣብ 215 ሄክታር ዝተፈተነ ምሩጽ ዘርኢ ስርናይን ስገምን ጽቡቕ ውጽኢት ከም እተረኽቦ ብምጥቃስ፣ ቁጽጽር ኣዝርእቲ ናይ ሓባር ስራሕ ስለ ዝኾነ፣ ተሳተፍቲ ዓውደ ዘተ ብመሰረት ዝቐሰሞ ኣስተምህሮ፣ ኣብ ከባቢኦም ኣብ ዝካየድ ኩሉ ዓይነት ሕርሻዊ ንጥፈታት ኣትኩራት ክኾኑ ኣዘኻኺሩ። ክትከታተሉ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝቐርብ ኣህጉራዊ ዜና እዩ። ምሳና ጽንሑ። ክካየድ ኣብ ዝቐነየን ሎሚ ክዛዘም ትጽቢት ዝግበረሉን ዘተ ሰላም ሊብያ፣ ኣብ ውሽጢ 18 ኣዋርሕ ንኹሉ ዝጽንብርን ነጻን ባይቶኣውን ፕረዚደንታዊ ምርጫ ንምክያድ ኣብ ዘኽእል መርሓ ጎደና ኣብ ኣፈናዊ ስምምዕ ተበጺሑ። ኣብቲ ዘተ ሰላም ትሳተፍ ዘላ ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ፣ ትማሊ 11 ሕዳር ኣብ ዝሃበቶ ጋዜጣዊ መግለጺ፣ ብክልቲኡ ወገን ዝመሓደር ትካላት ኣብ ምውሳብ እውን ኣብ ምርድዳእ ከም እተበጽሐ ሓቢራ። እቲ ስምምዕ መቐጸልታ ናይቲ ወከልቲ ክልቲኦም ወገናት ፍልልያቶም ብምጽባብ ኣብ ዘላቒ ስምምዕ ሰላም ንምብጻሕ ከካይድዎ ዝጸንሑ ተኸታታሊ ርክባት ምዃኑ ይፍለጥ። ኣብ ምጅማር ናይዚ ወርሒ ኣብ ውሽጢ መሬት ሊብያ ኣብ ዘካየድዎ ናይ ፈለማ ቀጥታዊ ርክብ፣ ተጻረርቲ ወገናት ሊብያ ኣብ ቅድመ ግንባር ኣሰሊፎምዎ ዘለዉ ሰራዊት ከውጽኡ ብምርድዳእ፣ ባይቶ ጸጥታ ነቲ ኣብ ዝሓለፈ ወርሒ ጥቅምቲ ኣብ ጀኔቫ ስዊዘርላንድ ዝኸተምዎ ዘላቒ ስምምዕ ምቁራጽ ተኹሲ ብምጽዳቕ ተግባራውነቱ ከረጋግጽ ምጽውዖም ይዝከር። እንተኾነ ግን ዛጊት ባይቶ ጸጥታ ነቲ ብሊብያውያን ዝቐረበ ጻውዒት ንምትግባር ዝወሰዶ ስጉምቲ ከም ዘየለ እዩ ዝሕበር። መበል 37 ዓመታዊ ዋዕላ መራሕቲ ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን ሎሚ 12 ሕዳር ኣብ ከተማ ሃኖይ ቪየትናም ብወግዒ ተኸፊቱ። መራሕቲ ኣባል ሃገራት ኣብ ጉዳይ ባሕሪ ደቡብ ቻይና ከምኡውን ምሕዋይ ብለብዒ ኮቪድ-19 ዝተሃስየ ቁጠባታትን ካልእ ንሃገራት ዞባ ብሓባር ዝጸሉ ዞባውን ኣህጉራውን ጉዳያትን ዘተኮረ ዝርርብ ከም ዘካይዱ ተሓቢሩ። ጉዳይ ባሕሪ ደቡብ ቻይና እቲ ዝለዓለ ኣተኩሮ ዝወሃቦ ምዃኑ ድማ ይግለጽ። ብዘይካዚ መራሕቲ ኣባል ሃገራት ኣጠቓላሊ ዞባዊ ቁጠባዊ ሽርክነት ኣብ ዝተሰመየ ንግዳዊ ስምምዕ ዝመጽእ 15 ሕዳር ክታሞም ከንብሩ ትጽቢት ይግበር። እዚ ብቻይና ዝተደገፈ ስምምዕ ብኣባል ሃገራት ኣስያን ተቐባልነት ምስ ዝረክብ ዝዓበየ ንግዳዊ ስምምዕ ዓለምና ከም ዝኸውን ይሕበር። ውድብ ሃገራት ምብራቕ ኤስያ ማለት ኣስያን ንብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ይሓቁፍ። ህቦብላዊ ማዕበል ቫምኮ ኣስታት 225 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ትማሊ 11 ሕዳር ወሰናስን ፊሊፒንስ ኣብ ዝበጽሓሉ ሰብኣዊ ንዋታውን ትሕተ ቅርጻውን ዕንወት ኣውሪዱ። በቲ ባህርያዊ ሓደጋ ብውሕዱ ሰለስተ ሰባት ከም ዝሞቱን ካልኦት ሓያሎ ከም ዝቖሰሉን ዝጠቐሱ ሰብ መዚ ሲቪላዊ ድሕነት ሰፊሕ ክፋል ከተማ ማኒልያ ከም ዘዕለቕለቐ ሓቢሮም። ብዝተኸስተ ሓደጋታት ኣብ ኣባይቶም ንዝተኸርደኑ ናብ ውሑስ ከባቢ ኣብ ምግዓዝ ከም ዘለዉ ዝጠቐሱ እቶም ሰብ መዚ ብውሕዱ 40,000 ኣባይቲ ብምዕናዉ ብኣማኢት ኣሽሓት ዝቑጸሩ ብዘይ መጽለሊ ምትራፎም ገሊጾም። እቲ ህቦብላዊ ማዕበል ኣብዚ እዋን ሓይሉ ተዳኺሙ እኳ እንተሎ ኣስታት 130 ኪሎ ሜተር ኣብ ሰዓት ብዝሕንበብ ንፋስን ብርቱዕ ዝናብን ተሰንዩ ናብ ወሰናስን ቪየትናም ገጹ የምርሕ ከም ዘሎ እዩ ዝሕበር። መንግስቲ ቪየትናም እቲ ባህርያዊ ሓደጋ ዘውርዶ ዕንወት ንምጉዳል ዝካየድ ቅድመ ምድላዋት ክሕይልን ኣብ ተኣፋፊ ከባቢታት ዝርከቡ ክግዕዙን ትእዛዝ ኣመሓላሊፉ ኣሎ። ኣብቲ ዞባ ኣብ ዝሓለፈ ሰሙን ብዝተኸስተ ተመሳሳሊ ባህርያዊ ሓደጋታት ብውሕዱ 25 ሰባት ከም ዝሞቱ ይዝከር። እስራኤልን ሊባኖስን ኣብ መንጎአን ዘሎ ደባዊ ምስሕሓብ ንምግታእ ናይ ራብዓይ ዙርያ ርክብ ኣካይደን። ዝርዝር ናይዚ ትማሊ 11 ሕዳር ኣብ ደቡባዊ ሸነኽ ሊባኖስ ዝተኻየደ ርክብ እኳ እንተዘይተተሓበረ፣ ካብቶም ዝሓለፉ ሰለስተ ርክባት ዝሓሸ ውጽኢት ከም ዝነበሮ ግን ሰብ መዚ ክልቲኤን ሃገራት ሓቢሮም። ኣቐዲሙ ኣብ ዝተኻየደ ርክባት ፍልልያት ክልቲኤን ሃገራት ክጸብብ ከም ዘይተኻእለ ጸብጻባት ይጠቕሱ። ይኹን እምበር፣ እዚ ብመንጎኝነት ኣሜሪካ ተጀሚሩ ዘሎ ርክብ ንሓያሎ ዓመታት ኣብ መንጎ ክልቲኤን ሃገራት ዝጸንሐ ማያዊ ምስሕሓብ ሰላማዊ መዓልቦ ንኽረክብ እወታዊ ተራ ከም ዝህልዎ ምስቲ ከባቢ ቅርበት ዘለዎም ወገናት ይእምቱ። ኣብቲ ኣከራኻሪ ማያዊ ዶብ እስራኤልን ሊባኖስን ኣሎ ዝበሃል ባህርያዊ ጸጋታት ነቲ ኩነታት ከም ዘጋደዶ እዩ ዝጥቀስ። ቻይና ብውሽጣዊ ዓቕማ ዘማዕበለታ ብደረጃ ዓለም ናይ ፈለማ ዝኾነት ሻድሻይ ወለዶ መራኸቢታት ቴክኖሎጂ ማለት 6G ዝተዋደደላ ሳተላይት ናብ ህዋ ከም ዝወንጨፈት ኣፍሊጣ። ዕላማ ናይዛ ሳተላይት ዝተራቐቐን ዝቐልጠፈን ቴክኖሎጂካዊ መራኸቢታት ንምውዳድ ምዃኑ ክኢላታት ቻይና ሓቢሮም። እዛ ሓዳስ ሳተላይት ኣብ ቅየሳ ዘመናውያን ከተማታት፣ ኣብ ምቅላል ሳዕቤናት ባህርያዊ ሓደጋታት ከምኡውን ኣብ ምዕቃብ ኣከባቢ ተረኣ ልዑል ከም ዝኸውን ተገሊጹ። ሻድሻይ ወለዶ መራኸቢታት ቴክኖሎጂ ካብቲ ቅድሚኡ ኣብ ኣገልግሎት ዝወዓለ ሓምሻይ ወለዶ መራኸቢታት ኣብ ምትሕልላፍ ሓበሬታ ብኣማኢት ዕጽፍታት ከም ዝቕልጥፍ ክኢላታት እቲ ዓውዲ ኣፍሊጦም። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ብ6 ሕዳር ብሓንቲ መንኮርኮር 13 ሳተላይታት ናብ ህዋ ከም ዝወንጨፈት ይዝከር። ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ወጢና ከም ዘላ እዩ ዝግለጽ። ንሎሚ ሓሙስ 12 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።